እንታይ ማለት እዩ ንገርና። ምስ ጣውላ ሰብ ይኽዕል ፀኒሐ መስለኒ። ማይ ከምፅእ ሓንቲ ሸዓ። ወይ ማስያ። ይሰምዓካ ኣለኹ። ወይ ትሰምዒ ኣለኺ ዲኺ? ያ። ማስያ እንዲኺ ጥዋዕ ተብልና ዘለኺ ሰጉ ሽኮር። ማስያ ጥዋዕ ተብልና ኣለኺ ሰጉ ሽኮር። ኖ፣ ማስያ ይፈልጦን እየ። ኣነ ብኡ ከለኹ ድርግሕ እየ ዘብሎ። ማይ ክቐድሓልካ ዝሑል ሓወይ? ሰትየ ሰትየ፣ ቴንክ ዩ። ፃባ ስተ። ጓል ጋሽ፣ ጓል ጋሽ ሽኮር። ደቂ ጋሽ ፃዕዳ ልቦም። ደቂ ጋሽ ከምዚኦም ደቂ ለጎጭዋ ፃዕዳ እዩ ልቦም። ንመሳሰል ኢና። ኩላትና እኮ ፃዕዳ እዩ ልብና፣ ክንፃላላ ከለና ጥራይና ንጣባበስ። ኣየ ቁመና ተዓዲላቶ፣ ተዓዲላቶ። ሕጂ ጓል ክንደይ ዓመት ኢኻ ጓል ትደሊ? ንገረኒ እሞኒ፣ ኩሉ ንገረኒ። ያ፣ ከም ናተይ ዓመት፣ 30 ዓመት ገለ፣ ትሕቲኡ ከዓ ተተረኺቡ ፅቡቕ። እንታይ ፀገም ኣለዎ? ብሓንሳብ ንኣርግ፣ ብሓንሳብ ንኣርግ። ክልቲኣትኩም ሞ ትሰማሚዕኹም? 30 ዓመት ዳ ክልቴና ማቱር ኢና ኢለ ኣምን ኣነ። ሽግር የለን፣ ዋላ ሓያም ከምፀልካ። ሓያም ዳ ከመይ ጌርካ ሓያም ዘይኮንኩ ኣነ? ቅድሚኡ ናብራ ፈቲንካ እንዲኻ? ኖ፣ ዓርኪ ነይራትኒ። እሞ ዓርኪ እንታይ ዲኻ ደዋ? እዚ ኩሉ ንብረታ ቆልዓ ዘይወለደ ድደ ኢልካያ? ዋ፣ ንብረታ እሞ ዘይሃበትኒ ወሊድኒ። ኣደቲ ሰክት። ደይባ እስከ ናይ ስዊዝ፣ ኣብ ስዊዝ እየ ዝቕመጥ፣ ዙሪኽ ዶች ትዛረባ። ደይባ እስከ። ኣማሪሩ እኳ እዩ ምስኪና። ሕጂ እኮ ፈትዩ ኣይኮነን፣ ሓዳር እኮ ኣይኮነን ከብድ ዘሎ። እንታይ ዳ? ንዓኻ ኣይኮንኩን ብውሽጠ ይዛረብ ዘለኹ ምስኒ። እዩማ። ሓደ ሓደ ጽሕፋ ኣለዋ ሓቂ እንተኮይነንሲ ኣዋልድ ኣወዳት ደኣ ከይኮኑ እምበር። ንሰን ከማን ሓስየነን ደቅስ ኣበለን። ኣብዚ ሰዓት እዚ ጓል ሓዳር ክትገብር ኣይኮነትን ተረዲእካ? ሓስየነን። ኣብ ኤርትራ ጥራይ እየን ዘለዋ ክምርዓዋ ዘላ። ኤርትራ ዳ ርሒቑ። ካብዚ ንኤርትራ ክትከይድ ክትመላለስሲ በቃ ዓሰብ ዓሰብ። መን እያ ክትምርዓወካ? ንዓኻ መን እያ ክትምርዓወካ? ርሒቑ እንዳበልካ ኤርትራስ ጓል ኣንስተይቲ ትፈልጥ ዶ ስልሹው ሰብኣይ ከም ዘይትፈቱ? ሰብኣይ ኣባ ጥረ ክኸውን ኣለዎ ይብላ። እሞ ሕጂ ሰጉ ሽኮር ኤርትራ ከይደ እንድሕር ተመሪዐሲ ዳርጋ ዘይተመርዓኹ እኮ እየ። ማዕዶ ማዕዶ። ኣይ ሕማም ነብሱ ፃወተሉ ሓውኹም በሉ። ኡፍ፣ ሃሩር ከመይ ኣላ ሓወይ? ሃሩር ዛቤላ ንዓና ዳ እንታይ ደብለና እዩ? ደይንዓኽን እዩ ዝበላ። ሰበይቲ ከመይ ዓይነት ሰበይቲ ትደሊ ንገረኒ ባ። ያ ዕድመ ከም ናተይ ተረዲእኽኒ? ዕድመ ከም ናተይ? ዝበሃል የብሉን። ያ 30 ትሕቲኡ ማለት እዩ። ኖርማል ከምዚ ናትኪ ሕብራ ቸኮሌት ገለ ቁመታ ክንዲ ናትኪ ገለ ከም ሰጉ ተሊኽን። ኣነ ክንደይ ቁመተይ? 65። ኪድ ሃዳሪ ኣይኮነን። ካብኡ ንላዕሊ ዘላ ኤርትራዊት። ኣይኮነን፣ 65 ኣይኮንኩን። ኣነ ሓደ ግዜ ክንደይ እሞ ኢለኩም ነይረ ጋይዝ፣ ኣብ ተመቲረ ነይረ። 71 እንድዩ? ባ ኣነ ወዲ እኮ እየ፣ 75 ነዊሕ ካብ ኤርትራውያን ተረዲእኽኒ? 70 ትበፅሕ ጓል የላን እያ። ትፈልጣና እምበር ፈጢርካና ዲኻ እስኻ? እዋ ኣለዋ ግን ውሑዳት እየን ማለት እዩ። ብኢድ እንታይ ዝበሃል በፃብዕቲ ኢድ እየን ዝፅብፀባ። እሞ ካብኣተን ሓደ እየን ኣነ ኣለኹ። ኦኬ ደሓን ፀገም የለን ዘባእስ የብልናን። ኦኬ ተጋግየ ነይረ ማለት እዩ። ሜትሮን 67 እየ። ያ ከምኡ ትኾን ኢኺ። ያ 65 ኢለካ ኣነ በቃ ክልተ ወሲክላ ትኸውን እያ። እሺ ሓራይ። ቁመታ እዚ ጠባያ ከምዚ ውዒቲ ኦፍ ዝሕልቲ። ንስኻ ከመይ ኢኻ እሞ? ዝሑል ዲኻ? ያ ኣነ ዝሑል እየ፣ ኣነ ዝሑል እየ፣ ደሓን እየ። ከመይ ኢኻ እሞ ትደሊ? ዝሕልቲ ዋላ ውዒቲ? ውዒቲ እምበር ትኮን ኣላ፣ ክልተ ዝሑላት ደኣ ጠፊእና እንዲና ሽዑ። ብልክዕ ንዓኻ ተስሕቐካ ክትኮን ኣለዋ ውዒቲ ኮይና። ያ ሕብራ ከደረይትልካ። ያ ዋላ ቀያሕ ዝመፀት ትምፃእ። ተወዲእና እዩ። ኣጆኻ ደሓን ኣጆኻ። ተወዲእና እዩ ሰኒ ሽኮር። ስና ኸ ስና? እዋ ስና ደኣ እዋ ስንሲ ኣነ ብጣዕሚ እየ ኣብ ስና ኣነ ንጓል ኣብ ስና እየ ዝሪኣ ካብ ዝገርመኪ ከምዚኦም ጡብ ዝርእዩ ገለ ዝርእዩ ኣይኮንኩን። ስና በቃ ፅፉፍ ፅሩይ ገለ ክኸውን ኣለዎ። ሽግር ተማሃራ ኣብዚ ከለኹን ተማሃራ እቲአን ሲንግል ዘለኹን። ናይ ብሓቂ። እሺ። ከምዚ ፍጮ ገለ ዘለዋ ጓል ስኒ በቃ ኩሉ ውድእቲ ከላ ይገድፋ ኣነ እንታይ ከም ዝኾንኩ ስንስ ብጣዕሚ እየ ዝርኢ። ፍጮ እንታይ እዩ? እዚ ፊጮሲ እዚ ስኒ ተዘናበለ ምሻሉ። እዚ ናብዚ? ያ፣ ያ፣ ከምኡ ንእሽተይ ዋላ ካብ ኩሉ ስኒ ሓንቲ ገለ ተልያታ በቃ ሸውሃተይ ይዕጾ። ሸውሃትካ ይዕጾ። ሶሪ፣ ሶሪ፣ እትረፈና እዚ ሲ ኦፌንድ ከይኮና። ሸውሃትካ ድዩ ዝዕጾ ዋላ ትፈቱ? ኣይፈቱን እየን። ስኒ ኢልክኒ ሲ ስንስ ከምዚ ናትኪ ክኸውን ኣለዎ። ጽቡቕ፣ ተረዲእኽኒ? እሺ፣ ድሓን ሽግር የብሉን። ጽሩይ፣ ጽቡቕ። እሺ፣ ኣነ ከዓኒ ከምዚ ምሻሎ ኣብዚተን፣ ከምዚ ኣብዚተን ኣሎ ምሽ፣ ከምዚ ፍኽኽ ዝበለ። እዋ፣ እሱ ከዓ ጽቡቕ እዩ እኮ፣ እሱ ሴክሲ እዩ። ሃዳሚ። እሺ፣ ጸጉራ ናይ መንግስቲ ትጥቀም? ኖ፣ ኖ፣ ዋላ ኣይሃለዋ ጸጉሪ ናታ በቃ። ሕጂ ገንባር ተኾይና ዋላ መፍርሒ ሰብ ተኾይናስ ኖርማል ንዓኻ ማለት እዩ። ሽግር የብሉን። እንታይ ኣሕዋትና ኣዴታትና ከምኡ እንድየን፣ ናትና እንዲ እንታይ። በቃ ሽግር ዝበሃል የለን። እቲያ ጽባሕ ትመጸካ ንዓኻ ድኾን እንተልካያ ኣብዚ ቪድዮ ላ ክሰደላ እየ። ወይ እዚ ሪከርድ ዝኸውን ይባ። ያ ይኸውን። ኖ፣ ናይ ብሓቂ ሓቂ እየ ዝዛረበኪ ዘለኹ ኣነ። እንታይ እሞ እንታይ ግንባር? ሕጂስ ትዛረቦ ኣለኻ ምሽ ጆኒ? ድሓሪ ሙፋጅኣ መጸካ፣ እዝጋብሄር ሰደልካ። እዚ ኩሉ ዝበልካዮ ግን ከተግብሮ ኣለካ። ኖ፣ ሪሊ፣ ኣነ ሲሪየስ ኮይነ ዛረባ። እንታይ እሞ ግንባር ገለሲ እንታይ እሞ ሕጂስ? ናተይ ሕጂ ወላዲተይ ሲ፣ ኣደይ ሲ፣ ከምኡ እያ፣ እዚ ንድሕሪት ትስሕብ ዝበለ እዩ። ኣሕዋተይ ከምኡ ሕጂስ ዘዕበየና እዩ፣ እንታይ እሞ ኖርማል እዩ። ድራና እዩ፣ ዳዕበና እዩ። እቲ ካይኮንካን ክስኻ ደኣ ኣብ ስድራ ቤትካ ስለ ዝረኣኻዮ ኩሉ ነገር ስለ ትፈልጦ ኢኻ። እቲ ዘይፈልጦ ናትና እንዲ ገንባር ዘይኮነት ኤርትራዊት ተምፅለይ ናትና እንዲ እንታይ እሞ። ሕማቕ እዩ ዝሓስቦ በሃለ እየ። ኖ፣ ሽግር የብሉን። ስለ ዝረኣኻዮ። እቲ ካልእ ኣነ ኣፈጣጥራ ይመስሎኒ፣ ከምዚ ባዕሎም ተሰሪሖም ዝመፁ ይመስሎም፣ ይስሕቁሉ ማለት እዩ። ናይ ደቂ ከምዚ ይላገፁሎም። ና ጌጋ እዩ። ሓደ ብፍጥረት ሰብ ጌጋ እዩ። ምልጋፅ ሕማቕ እዩ። ኣምላኽ ኢኻ ተካፍኦ ዘለኻ። ሕማቕ ፈጢርካ ትብሎ ኣለኻ። ብልክዕ፣ ብልክዕ፣ ብልክዕ። ኣብ ናይ እግዚኣብሄር ጉዳይ ክትኣቱ የብልካን። ጠቕላላ ኢድካ ክትስሕብ ኣለካ። ንፉዕ። ኣይጸላእኩኻን። ክንደይ ገይረልካ ንዕድሜኻ? 35? ኖ፣ 30። እዋ፣ ንዕባ ሰጉ ሽኮር፣ 30 በዚሕና እንዳበልና ሓሙሽተ ትመለና። ዋ፣ መን ፈልጠኩም እዞም ሓደ ክልተ ሰብኡት ኣይደነ ኣኺ። እግርኻ ከመይ ነዊሕ ድዩ ንእሸይ? እግረይ ኖርማል። ቁፅሪ ሳይዝ? 40። ድሓን ይሃብ ኣለኒ ክፃወጠኒ ይመስለኒ መደቡ። ንምንታይ ደኣ እግሪ ሓቲትክኒ? ትላገፅ ኣለኺ ሚስ ሰጉ ሽኮር? ንሕና ብእውነት ኣነ ይላገፅ ኣለኹ፣ ነዚ ሕቶ ናተይ ብእውነት። ኦኬ፣ ንምንታይ ግን እዚ፣ ንምንታይ ቁፅሪ ጫማኻስ ንምንታይ? ገድን ኮለ ግና ክፈልጣ ኣለወን። ኦኬ፣ እወ፣ ኣዴ ማርያም። ኦኬ፣ ፀገም የብሉን፣ ፀገም። ኖ፣ ነዚ ቲክቶክ ከዓ ሓድሽ እየ፣ ማሲ ሓድሽ እየ ነዚ ጉዳይ። ስትረስ ኣይገብረልካን እየ፣ ኣጆኻ ሽደኒ። እንተ ዘይፈትኻዮ ሰገን እዚኣ ስቶፕ ግበር የበለኒ። ስቶፕ ትብለኒ። ኖ፣ ኖ፣ ሽግር የብሉን፣ ሽግር የብሉን፣ ደሓን እዩ። ፀሊኤዮ ዘይኮንኩስ ንምንታይ ኢለ እምበር፣ ምሻሎ፣ ንምንታይ ዳ እዩ እዚ ተሓተኒ ኢለ። ግድን እዩ፣ ኣፍ ተተኸፊቱ ደኣ እሞ እንተሓሰብካ ኢኻ። ኦኬ፣ ደሓን ፀገም። ደሓን በል፣ እዚ ኩሉ ክንዛረቦ ጸኒሕና እንዲና፣ እግዚኣብሄር ኩሉ ሰሚዕዎ ኣሎ። ጥዕይቲ ሰበይቲ ከምጸልካ እዩ። ተጸበዮ ኸኣ ንእግዚኣብሄር። እዋ፣ እግዚኣብሄር፣ እዋ፣ ክንሕግዞ ካብ ቁሩብ ሓግዘናስ፣ ንሕግዞ ንሕና፣ ፈጥረልና እዩ ሽዑ። እወ፣ እሱ ደኣ ይሕግዘና እኮ፣ ንሕና ኢና ዘይንሕግዞ። ጸሎት በል ግበር። ብሩኽ መዓልቲ እንተ መጽያ በዚ ክሰደልካ እየ፣ ብውሽጢ ክሰደልካ እየ። ኣይተደይብየን እዘን ዝጽሕፋ ዘለዋ ደይብና ኢለን? ኦኬ፣ ደሓን። ሓሰውቲ እየን፣ ሓሰውቲ እየን። ፈሎም ክብላኒ ማለት እዩ። ሓሰውቲ እየን። ኦኬ። ያ፣ ወላ ኣነ እተዋ በለን። እተዋ በለን።